سلام تخطاتلت نايز channel كمي كنيخم كمي تخونو سناي كخون ملصخم ناي وتر من يوتيو لومي حنت فليز بلد بفلاي استوعينا تسمينا ابي وتنا ابي نطب مغيرو كتكوننا تخيل ارستي هي زغريبه زلهم مچم لومن غبرو زلنا ويدما لوم زين غبرو زلنا صباح نغو ابي وتنا انت عينت وصي كلو كم زخيل زحتو سب الله الي كمتني لومي كنغبرو زغبانا أجدست نطبتات أشيلنا نخدم تلنا صباح نجوه 10 عمد كابلومي 10 عمد كابلومي كبكينا كتعسنا مخانو ردوك خونا له سلزي إذن لو من ريان نطبتات حمش تا أجدست نطبتاتين لو معشش تيل كاين هذا أبيز بله حيال زيت فتوى واقع يصبيك همزو لغة فلت عليك بنتارو لو من زين نجرات زيتن أستوعيلك زقبأن جزيهبك زقبأ مستخخان تجر كلن هيوتك زبالة عوتن حجوس هيوتن نخلوك عبا بركتو كلوا نخليو إلى زجمت كونين سلزي حنت كاب أنت قولي لاون ناتاو تيت أزي حد جنياي سلزي نفس وقفن أزين أجد السنة بتاعتين سنة مكتتال خونكم نابلكم نابتق عند تمرتي كسجريه let's get started so تانا قدامي تنطبي لوم عششتيلنايا صباح نقو ججف ويكا برتع واقع كنكفلالات قددانا انتا neglecting your passion هاي مالتيو زحبسكا هيوتكا بملو كم زخون بملو لبخا خد قبرات دست بلاكا نقر كي قبركا او نزيف كايو تخين تلغا 10 عمد دحيركا 10 عمد دحيركا ناي بحاكا خط عسكايو مخنياتو هذا عب مصنعتي نسبات قدم مماتهم أبدا عبيت مالتيو قدم مماتهم حتوك حتوهم جميرهم انتاي كأن زيت عسكانا بلوك حتوهم زجمر تايلهم تزقرب بزوح نقريلهم تا كلهم زدقم واقن زقبروه ويستقاقيوه ويزفتنوه يستقاقيوه زي كونات عيسوهم كقبروه زدوليو زنبرو زي قبروه سلزي زي نقبرو زلنا إيو زيادة زيت عسنا صباح نقو حركاتي عبت عسى خفتر زخلار سدما حلمتات كان بحقتات كان دقيس كان مخاب إيو زخون أبا قاموت كينا خنفلط أيدلن ينزي لو مثليتنا زقباء سقم تنقبر اتزبالتن اتزحاشن من رجايو so your passions defines who you are تومناتكا دليتا تومناتكا وني نعخا حقوز فترولكا نساتو من مخانكا زقلتوخا نخد قلت أملاك فترة كخلون حد علامة يتف يفتيركا يزبحال سلزي دحرن حد علامة فتيركا اليوم زبحشنات كلمة نتناتكا تفتر كالو علامة نخد شرحالو تزبالة ملكتن ملالينيو سلزي إذن أجر زخد قبر كالغا زلا على ملؤنتن حاجوسن يسمعكا سلزي نعون تجير كلمة مفلتي خان تارجانات كملاليخا استيك خون زخل سلزي نعون تديفليكا ملاليخا من مخانك خي تفلت خبز عالم كتفيخا خندي سبع دمام ز عالم نعتم بحقي نعتم حلمي نعتم صوعتا كيل اللي يطفمو شم زي بلوم مذكرتا زي بلوم يخونو بتوم نذكرهم كلهم الامانه هيوتهم على اليوم كسرحوا لزخالو ترايم زيا نقول جزي مزخا خلي تخونكم if you ignore what you love to do you will look back on it and hate the wasted years تنا اخر دس بلاكا نجر نخي تقبر اشش الكايت خي تلخا حيدة عامتات كساب كندي جزي خمز خسركا كم يزبل وركا أو جزي كم زباخنكا قولوا حيك الرأي كايو 10 عامت 10 عامت مسحالفكا كرداء كايدا لني يزينا قرز لومي كرداء كي لومي كتفلتيو يزدل زلهم حسو لازم استوعالي اليوم at least in a decade you will فزي تحمغي ترى 10 عامت كرداء كايب لك الله the money you brought from the jobs you won't the money you brought from the jobs won't bring fulfillment and joy. Yes, كابزيت فتوى مسبحك خازي كي تسرح بزع جنزب استفل عليه عين الجنزب كتقط تخليها زي جنزب زجن حجوسن ملؤنتنا في وقتها كم تعلك I kill you زي ما أنا يكون كنت نقرأ كازله نفس خاون تنقرأ Yes صار إحنا جنزب كنا متعلنا السترة يجنا يكون نقول لذي كابي ما تتجنزب بخمي ما تتجنزبون هكذا نات حقوس كابهتنا فترة الكاريخ جنزب تزالها ويس نات السكة كان حزن كانت تشنقكي لذي أبجمت كنت ولنا سرحنا نقدر ده كوني أبو خلنا كلام من قدتات كان نادر لنا سات على مناطق
So if you find and develop your passion and learn to make money with it, that's the point. So ተቀዳሚት ክንገብራ ዘለና መጀመርያ ፓሽን ናትና ወንናትና ንዓና ሓጎስ ዝበና እንታይ እዩ ክንፈልጥ ክንክእል ኣለና እንታይ ዓይነት እዩ እንታይ ዓይነት ስራሕ እንታይ ዓይነት ንጥፈታት እዩ ሙሉእ ሓጎስን ዕጋበትን ዝፈጥረልና ከነቋርፆን ዘይንደሊ ነዚ ምፍላጥ ቀዳማይ ክኾን ከሎ ተኻላይ ድማ ምናልባት ኣብዚ ግዜ እዚ እቲ ንዓና ሓጎስ ዝፈጥረልና እኹል ኣፍልጦን እኹል ክእለትን ከይህልወና ኽእል እዩ ስለዚ ንዑ ክንሃንፆ ክንክእል ኣለና ብትምህርትን ብዝተፈላለየ ትሬኒንግ ጌርና ንህነፆ ድሕርያት መፅእ በዚ ንዓና ዝሐጉሰና መንገዲ ተማሂርናሉ ዘለና ገንዘብ ክንእትቦ ኣታው ክንገብር ንጀምር ነዚአን ድሕሪ ጌርና ዕውት መንገዲ በቲ ንሕና ንፈትዎ ኣታው ክንገብር ተጀሚርና we are living the dream እቲ ሕልሚ ዝበሃል ህይወት ክትነብሮ ጀሚርካ ኣለኻ ጀሚር ክለኽ ምክንያቱ ደስ ዝብለክ ነገር ናገበርኪ ንኽትክፈል ስለ ዝኽኣልካ if you have only one precious life ሓንቲ ህይወት እያ ዘላትካ ናይ ትድገምኒ ህይወት ኩልና ንፈልጣ ኢና እዚኣ ሓንቲ ህይወት እያ ዘላትካ ስለዚ ነዛ ሓንቲ ህይወት በጃኺ ኣይተባኽንያ ካልእ ሰብ ክትከውን ኣይትፈትን ንዓኻ ዘይሕጉሰካ ነገር እናገበርካ ኣይትወድኣዮ ምክንያቱ ኣይድገምኒ ካል ድማ ካልእ ሰብ ክትከውን ትፍትን እንተለኻ ተታሒዙ ትኻልእ ሰብ እታ እንኮ ተሪፋ ዘላ ንስኻ ወይ ንስኺ ንነፍስኻ ምምሳል እዩ ስለዚ ነፍስና ተቐቢልና ነፍስና መሲልና ክንከይድ ክንብገስ ኣለና number 1 number 2 neglecting your finances መቸም ብተኣምራት ዝንደቕ ቁጠባ ከምዘየለ ገንዘብ ክሳብ ክንደይ ከም ዘገድሰና ንዓና ንስድራና ዓዱ ዘለዉ ኣብ ኩሉ ክሳብ ክንደይ ከም ዘገድሰና ንጹር እዩ እዚ ምክንያቱ ስደተኛታት ኢና ካብ ዓዱ ወፃኢ ኢና ዘለና መብዛሕትና ኣብ ስደት ኮይና ክንሪኦ ንኽእል ኢና ኢቨን ኣብ ዓዲ እንተለና we really need money ምክንያቱ ገንዘብ ንብዙሕ ነገራት ንኽነሳልጥ ስለ ዝሕግዘና ማለት እዩ so we all know how important money is ስለዚ ጥቕሚ ናይ ገንዘብ ኣነ ክገልፀልኩም ኣይደልን እየ so ኣቐዲምና ጥቕሚ ናይ ገንዘብ ተረዲዩና ብዕቱብ ክንሰርሓሉ ክሳብ ዘይጀመርና ፅባሕ ንጎ ክንበክን ክንተዓስብ ምዃንና ርጉፅ ነገር እዩ ምክንያቱ ብፍላይ ኣብ ስደት ንትነብሩ ዘለኹም ህይወትኩም ምናልባት ኣብዚ ግዜ እዚ ብዝተፈላለየ መንገዲ ተዓሻሺኹም ገንዘብ ትሕዙ እንተዘየለኹም ድሕሪ ዝተወሰነ ግዜ ክትተዓስሉ ምዃንኩም ንጹር እዩ ስለዚ ኩሉ ግዜ ገንዘብ ኣገዳሲ እዩ ህይወትና ብዝተፈላለየ መንገዲ ናይ ቁጠባ ክንሃንፀ ክንክእል ኣለና ንስድራና ንዓና ዝኸውን እኹል ሪዘርቭ ወይ ከዓ ቆፎ ከነማዕብል ክንክእል ኣለና ስለዚ ብኸመይ ክንገብሮ ከም ንኽእል ድማ ምፍላጥን ስጉምቲ ምውሳድን ምብጋስን ኣገዳሲ ይኸውን ማለት እዩ so እንታይ እዮም እቶም ሕግታት ክንክተሎም ዘለና መጀመርያ ገንዘብ ምውህላል ሴቭ ምግባር ገንዘብ ከነቐምጥ ክንክእል ኣለና ኣነ እኮ እኹል ደሞዝ የብለይን ብዙሕ ገንዘብ የብለይን ኖ እኹል እዩ ዘለካ ካብታ ዘላትካ ከተትርፍ ተዘይኪኢልካ ብዙሕ እንተረኺብካ እውን ከተትርፍ ኣይክትክእልን ኢኻ እዩ ዝበሃል ስለዚ ካብታ ዘላትካ ንዓኻ ዝኸውን ገንዘብ ንፅባሕካ ዝኸውን ገንዘብ ከተቐምጥ ኣለካ ካልኣይ ምቕማጥ ፅቡቕ እዩ ንበይኑ ግን እኹል ኣይኮነን ተኻለይቲ ገንዘብካ ብኸመይ ክሰርሕ ከም ዝኽእል ዝተፈላለየ መንገድታት ናይ ገንዘብ ዕቤት ክትፈልጥ ክትብገስ ኣለካ ስለዚ ኣብ ነፍስኻ ኢንቨስት ግበር መፅሓፍቲ ግዛእ ትምህርቲ ተማሃር ብኸመይ ቁጠባኻ ክትዕርዮ ከም ትኽእል ክትፈልጥ ኣለካ ብዘይፍልጠት ዝግበር ነገር ስለዘየለ ሳልሳይ እቲ ገንዘብካ ክሰርሓሉ ዝኽእል መንገዲ ክትፈጥር ኣለካ ገንዘብካ ደቂሱ እንተሎ ንኻልኦት ይሰርሓሉ ንዓኻ ይሰርሕ የለን ኣብ ባንክ ዘሎ ገንዘብካ ኣብ ካልእ ዘሎ ገንዘብካ ስለዚ ንእሽተይ ካቡ ንዓኻ ኣብ ድሕሪኻ ኮይኑ ከም ዝድግፈካ ከምዚ ዓቢ ትገብረሉ መንገዲ ተበገስ ኣብዚ ሕጂ እቲ ስቶክ ማርኬት ሪል ስቴት ዝብልዎም እቶም ዝበለፁ ምርጫታት ወይ ከዓ ዕድላት ናይ ኢንቨስትመንት ክኾኑኻ ይኽእሉ ተወሳኺ ድማ ኣብ ትርፊ ግዜኻ ትሰርሖ ቢዝነስ ድማ ክህልወካ ኣሎ ዋላ ስለምንታይ $1 ዘይእትወልካ ኣብ ተወሳኺ ግዜኻ ንስኻ ተማዕብሎ ንፅባሕ ንጎሆ ግን ሕቆ ክኾነካ ዝኽእል ምንጭ ናይ እቶት ክኾነካ ዝኽእል ቢዝነስ ብፍላይ ኣብዚ ዓውዲ ዲጂታላይዜሽን ሓደ ኦንላይን ቢዝነስ ፕሮዳክት ድዩ ኣቅሓ ድዩ ሰርቪስ ኢኻ ትበሉ ክህልወካ ኣገዳሲ ይኸውን ማለት እዩ so ትሕቶ how many sources of income do you have right now ሕጂ ክንደይ ምንጭ ናይ እቶት ኣለካ ክንደይ ምንጭ ናይ እቶት ኣለኪ እዩ ትሕቶ ሓንቲ ደሞዝ እንድሕር ኮይና ዘላትኪ ካብ ድኽነት ሓንቲ ስጉምቲ እያ ተሪፋትካ ዘላ ምክንያቱ እታ ስራሕካ ተጠውተይላ
ካብቶም ድኻታት ሰባት ወይ ካብቶም ገንዘብ ዘይብሎም ኣይክትፍለን ኢኻ ስለዚ ሎሚ ስራሕ ከለካ ካልእ ምንጭ ነገራት ምምዕባል ሓደ ኣገዳሲ ጥበብን ንግዜና ንፅባሕናን ከስተኻኽለልና ዝኽእል ልቦናን ምዃኑ ክንፈልጥ ይግባእ ስለዚ ብዛዕባ እዚ ዓውዲ ብዙሕ ትምህርትታት ኣለኒ ኣብዚ ድራር ሂወት ዝብል ድራርሂወት.com ወይ ካብ ታሕቲ ዘሎ ዌብሳይት ኣቲኹም ብዙሕ ሓበሬታ ክትወስዱ ትኽእሉ ንሱ ድማ ክሕግዘኩም ይኽእል እዩ ሳልሳይ neglecting your body and mind ሳልሰይቲ ፅባሕ ንጎ ብርግፅ ከተጣዓሰና ዝኾነት ርእስናን ሓንጎልናን ኣካልናን ዕሽሽ ኢልና እንተኸይድናዮ ፅባሕ ንጎ ክንደክም ምዃንና ዘጠራጥር የብሉን your body is a temple of God ኣካላትካ ቤት መቅደስ ናይ ኣምላኽ እዩ ይብል ቅዱስ መጽሓፍ ስለዚ ብጥበብ ናይ ኣምላኽ ዝተሰርሐ ብዝከኣለካ ክንክን ክትገብረሉ ተሓታትነት ኣለካ ማለት እዩ how the rule is simple take care of your body and it will take care of you ነፍስኻ ጽቡቕ ጌርካ እንተ ተኸላኺልካዮ ንሱ ጽቡቕ ጌሩ ክከናኸነንካን ክሕግዘካን እዩ ሲምፕል እዩ ጽቡቕ ጌርካ ተኸናኸኖ ጽቡቕ ጌሩ ክሕግዘካ ድማ እዩ እንታይ ምግባር ሕጂ ዘጠዓሰና ጥዑይ መግቢ ዝተመጣጠነ መግቢ ዘይምምጋብና እዚ ሕጂ ካብ ዘይፍላጥ እውን ክኸውን ስለዝኽእል ኣተዓባብያና ምስ መግቢ ብዙሕ ጽቡቕ ዝኾነ ኤክስፒሪየንስ ስለዘይብልና ኣመጋግባና ከነስተኻኽል ክንክእል ኣለና ከምኡውን ኣካላዊ ንጥፈታት ወይ ከዓ ስፖርት ምዝውታር ካብ መጠን ንላዕሊ ኣገዳሲ እዩ ነዚ ዕሽሽ ደይልካ ፅባሕ ንጎ ክትጠዓሰሉ ኢኻ መስተ ከምኡውን ሽጋራ ኣብዚ ሕጂ ሓጎስ ክፈጥረልና ክእል እዩ ድሕሪ 10 ዓመት 5 ዓመት ግን ብርግፅ ካብ ኬርናን ክሕዝነናን ምዃኑ ርግፀኛ ክንከውን ንኽእል ከምኡውን ሕልፍ ዝበለ ሰዓታት 15 16 20 ሰዓታት ምስራሕ ሎሚ ገንዘብ ከምፃልና ክእል እቲ ኩሉ ፅዒርና ዘምፃናዮ ገንዘብ ግን ጥዕናና ምስተኣና ንዘኳትር ክንቦ ምዃንና ከነስተውዕል ክንክእል ኣለና ስለዚ እዚኦም ሎሚ ፅቡቕ ዝመስሉኻ ወይ ሓደ ንግዚኡ ሓጎስ ክፈጥሩልካ ዝኽእሉ ፅባሕ ንጎ ከጠዓሱኻን በኺኻ ክትፀግብ ከምዘይ ምዃንካን ክትፈልጥ ኣለካ እሞ ካብ ብሕጂ ከነስተኻኽል ይፅውዕ ማለት እዩ take care of your mind by feeding it with the right content ሓንጎልና እውን ልክዕ ካብ ኣካላትና ኣካልና ንሓንጎልና ዝተሓሓዙ እንዲኦም ኣካልና ንሓንጎልና እውን ሻርፕ ይገብሮ እዩ ሓንጎልና እንተዘይተኸናኺናዮ ንሱ እውን ክከናኸነናን ክሕግዘናን ኣይክልኒ ብኸመይ ንከናኸኖ የስ ስሩዕ መግቢ ጥዑይ መግቢ እኹል ዕረፍቲ ብምሃብ ልዕሊ ኩሉ ግን ሓንጎልና ዝግብኦ ዝሃንፆን ዘማዕብሎን ትሕዝቶ መፅሓፍቲ ዲ ትምህርቲ ዲ ፍልጠት ክንባ ክንክእል ኣለና ሃጠው ቀጠውን ወረ ወዲ ወረ እንድሕሪ መሊእናዮ ኣብ ወረ ይኸንብረና ንሱ እውን ግዲ የብልና ዝሃብናዮ እዩ ዝመልሰልና ሓንጎልና Life is about learning and you will regret missing learning opportunities. ህይወት ማለት ምንባር ዕቤት ማለት እዩ እንተደይ ዓቢኻ ትመውት ኣለኻ ማለት እዩ ሓንጎልካ ሓድሽ ፍልጠት ተዘይብካዮ ይድቆስ ኣሎ ማለት እዩ ምክንያቱ ዓለምና ትቕየር ስለ ዘላ ስለዚ ህይወት ምንባር ናይ ምንባር ዕድላት ክፈጥረልካ ከላ ዕሽሽ ኢልካ እንተሕሊፍካዮ ፅባሕ ንጎ ከጠዓሰካ እዩ እንታይ ክትገብር ኣለካ እሞ ከተንብብ ኣለካ ብዝተኻለካ መጠን መዓልታዊ ናይ ንባብን ናይ ፍልጠትን ግዜ ክህልወካ ኣለዎ ትምህርቲ ክትወስድ ኣለካ ቴክ ኮርስስ ነቲ ዘድልየካ ፍልጠት ነቲ ዘድልየካ ክእለትን ፀጋታትካ ንምምልማል ዘድልየካ ትምህርቲ ክትወስድ ክትክእል ኣለካ ከምኡውን ሓንጎልካ ተፈጥራዊ ተኽእሎኻ ክትጥቀመሉ ክትክእል ኣለካ ሓንጎልካ ክሬቲቭ ንክኸውን ኩሉ ግዜ ከተተባብዖን ክትዕድሞን ግዜ ክትቦን ክትክእል ኣለካ that's going to be very important for you ሓንጎልካ ነዚ ዕድል ተሂብካዮ ንሱ ድማ ናብ ዝለዓለ ደረጃ ከብፅሓካ ኽእል number 4 neglecting your happiness صباح هيك حجوس على عامتي خو حجوس تمرت مسودة أخو صراحة مسرقكوا حذار بسقبركوا على عام سولتكوا it's not gonna happen I can get them new لو ما كتحجوس زي كيلكا صباح نقول نخد حجوس guarantee بالك مالتيو حجوسنا كل جزء ندحر جزنا مدفوع حدا جنيان زي عوتنان صباح نقول نتعسى تقربنا زخل أتحساس بمخانو كان استوعلا لنا الزمز بس حكوا الزمز قبركوا خمزمز قبركوا كيك حجوس مبال ጋራንቲ ስለ ዘይብልካ ንፅባሕ ሓደገኛ ውሳነ ይኸውን ማለት እዩ ስለዚ እንታይ ትገብር ኣለካ ኣብ ሎሚ ኮንካ ትሕጎሰሉ መንገዲ ምፍጣር ካብ መጠን ላዕሊ ኣገዳሲ እዩ ድሓር ድማ ዕላማይ ምስ በፅሓኩ ክሕጎሰ ዘይኮነስ ናብቲ ዕላማኻ ክትከይድ ከለኻ ክትሕጎስ ኣለካ enjoy the journey enjoy the process ነቲ ጉዕዞ ከተስተማቕሮን ክትሕጎሰሉን ከለኻ ትልቦና እምበር ኣብቲ ውፅኢት ምስ በፅሓካ ጥራይ ተኮይኑ ክስልችወካ እውን ስለ ዝኽእል ስለዚ ኣብ ነፍሲ ወከፍ ንኸዶ ዘለና ጉዕዞ እናኸድና ከለና ከም ንሕጎስ ክንገብር ኣለና
تغاليت نطبي أبزنا حقوسنا قيمتان بقالن محازب لبخا نعاقا يزقود حقوس كابخا خمزة حدم يكبر سلازي قيمتان رحنتن تلين كله كاب لبخا وطايو غزي يتحبو معناتو قيمتا غتسكيم كام خاطاي مالتيو محالتاوي مرز مستاي مالتيو لو من تزي قتلكا زغزي قتلكا مخانو رغصنيا كتكون كتغلالكا برغز لما كتعسكا مخانو مفلات يدلي some years later you will realize how much the hate and pain you carried has spoiled your life ስለዚህ እትተሰኪም ካትኸይ ዘለኻ ቂምታ ሓደ መዓልቲ ክሳብ ክንደይ ክበድ ክሳብ ክንደይ ቃንዛ ክሳብ ክንደይ ስቃይ ሒዝካ ትኸይድ ከም ዝነበርካ ክስቆረካ ይሞ ክስቆረኪ ይሞ ከተስቆርቆረን ክትሓዝንን ይኽእል ስለዚ ቂም ንባዕልካ ስምሰት ኢኻ ነቲ ዘቐየመካ ክሞተልካ ምፅባይ እዩ ኣይከውኒ ድማ ስለዚ ንሰባት ይቕረ ኢልካ ቂምታኻ ምሕዳግ ንዓኻ ኢኻ ፅቡቅ ትገብር ዘለኻ ንዕኦም ኣይኮነን የስ ይቕረ ምባልካ ናይ ኣምላኽ ተልእኾውን ሰናይ ነገር እውን ትገብር ኣለኻ ግን ንሰብ ይቕረ ምባል ቂምታን ባእስን ካብ ነፍስኻ ምውፃእ ዝያዳ ንዓኻ እዩ ዝጠቅም ምክንያቱ ኣብ ሓንጎልና ዘሎ ቂምን ገለን ተውፂናዮ ብሰናይ ነገር ክመልእ ስለ ዝኽእል ንሓንጎልና እውን ዕረፍትን ሰላምን ይህቦ ማለት እዩ The last point is neglecting your family. ስድራኻ ዕሽሽ ኢልካ ምግዳፍውን ፅባሕ ንግሆ ንጠዓሰሉን ንበኽየሉን ኣርእስቲ ምዃኑ ፍሉጥ ክኸውን ኣለዎ Relationships won't last forever and neither will your loved ones. ዝምድናታት ንዘለዓለም ኣይኮኑን ምናልባት እንድሕሪ ምስ ሓደ ሰብ ዘለካ ዝምድና ተደይ ተኸናኺንካዮ ዘይበርስ ነገር ዘይስበር ነገር ዘይበላሾ ነገር ኣይኮነን ስለዚ ሓደ ዘለና ኣብዚ ዓለም ዕድሜና ውሱን እዩ ስለዚ ሎሚ ተቋሪፁ ዘሎ ዝምድና ብኣገባብ እንተዘይ ተኸናኺንካዮን እንተዘይ መልሚልካዮን እቶም ሰባት ገዲፎምና ክኸዱ ይኽእሉ እዮም ሕጂ ብፍላይ ኣብ ስደት ንዘለና ስድራና ንሓዋሪ ይኮኑን ክነብሩ ንዝተወሰነ ግዜ ዕድሚዮም ከም ሰብ መጠን ስለዚ ዕሽሽ ኢልና ንኸይድ ተለና ፅባሕ ንግሆ ክሃስየና ስለ ዝኽእል ካብ ሎሚ ዝምድናታትና ምስ ኩሎም ቤተሰብና ዝከኣለና ክንገብር ኣለና ቂምን በቐልን ተሸኪምና ንዘይጠቅም ነገር ዝምድናና ኣይነበላሹ ማለት እዩ ስለዚ ምስቶም ደገድሱኻ ሰባት ኣብ ሂወትካ ግዜ ከተጥፍእ ክፅዕር ክትክእል ኣለካ ክንዲ ምንታይ ከቢድ እዩ የስ ኣብ ኤርትራ ዘሎ ስድራ ቤትና ክንራኸብ ደስታ ናይ ኩልና እዩ ግን እቲ ዘሎ ኩነታት ዓበ ብድሆ ኮይንልና ኣሎ ስለዚ እንተሓመቐት ቴሌፎን ደው ኢልካ ምርኻብ ምስኦም ብዝተኻለና መጠን ክንረኽቦምን ምስኦም ግዜ ክነጥፍን ኣለና እንተዘየለ ናይ ብሓቂ ከጣዓሰናን ከብክየናን ዝኽእል ኣርእስቲ ምዃኑ ሕጂ ከዘኻኽር ይፈቱ ንነፍሰይ የዘኻኽር ንዓኹም እውን ከምኡ You will for sure regret taking so much time for unnecessary things instead of being with your family, not visiting or calling your parents, siblings, cousins, friends, and peers who care about you. ቶም ኩሎም ዘገድሱኻ ሰባት ብፍላይ ስድራ ቤትካ ኣቦኻን ኣዴኻን ኣሕዋትካን ኩሎም ቤተሰብካ እቶም ኣብ ግዜ ፀገምካን ኣብ ግዜ ሽግርካን ኩሉ ግዜ ምሳኻ ደው ዝበሉ ንዖም ዝግብኦም ግዜ ብዝተፈላለየ መንገዲ ብስራሕ ብገለ ቢዚ ኮይንካ እንታርዘይ ትገብሮ ኣለኻ ፅባሕ ንግሆ ንሶም ምስ ከዱ ኣብ ዘይወፅእ ጣዓሳ ካብ ተኣትዊ ሎሚ ግዜ ከለካ ደው ኢልካ ዝምድናታትካ ይቕረ ክበሃል ንዝግቦ ይቕረ በል ሰላም ክበሃል ንዝግቦ ሰላም በል ክዕለል ዝግቦ የቐኒየለይ ክበሃል ንዝግቦ የቐኒየለይ ፍቕርኻ ንዝግቦ ፍቕርኻ ግለፀሎም ስለዚ ግዜ ኣይፅበየናን እዩ ግዜ ኣለና ምባል ሓንቲ ካብቲ ሓደገኛ ኣተሓሳስባ እዩ ስለዚ እዚአን ሓሙሽተ ሎሚ ኣስተኻኺልና ዝግበአን ስጉምቲ ተጌርናዮ ፅባሕ ንግሆ ክንጠዓስን ኢና ብግብርና ክንሕጎስን ክንኮርዕን ኢና እዛ ኣርእስቲ ደስ እንድሕር ኢላትኩም እዛ ቪድዮ ደስ ኢላትኩም ላይክ ግበሩላ ንኻልኦት ሓውኹም ሓፍትኹም ኣገዳሲት ክትከውን ስለትኽእል ሕልፉሎም ከም ህያብ ሃብዎም ንሳቶም እውን ሂወቶም ንኸስተኻኽሉ ክሕግዞም ይኽእል እናበልኩ ናይ ሎሚ ኣርእስቲ of course ከም ወትሩ ንስኻትኩም እውን ንዓይ ዝግባእ ፊድባክ ፅቡቕን ትውስኹሉን ኣብ ኮሜንት ክፅበየኩም እየ እናበልኩ እዛ ኣርእስቲ ኣብዚ ክዛዝም እየ ኣብ ካልእ ክሳብ ንራኸብ ደሓን ኩኑ ይብለኩም ሰናዩ ቻው